ሃይ ስኩል። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ሰንበት ራብዓይ ክፋል ዛንታ ሃይ ስኩል ኣቕሪበልኩም ምንባረይ ዝዝከር ኮይኑ፣ ንሎሚ ድማ ሓምሻይ ክፋል ሒዘ ኣብ ሰዓተይ ደበኽ ኢለ ኣለኹ። ኣቐዲመ ግን ካብ ዝሓለፈ ክፋል ውሕድ ከዘኻኽረኩም እየ። ኮኪ፣ ሕቶኺ ከቢድኒ እንዳበልኩስ መሊስኪ ትውስኽኒ። እዛ ሕቶ ክምልሳ ክትከብደኒ እያ። ወላ ንዓይ ዝገርመኒ። ሰላም ክንረክብ ኢልና ኢና ንሰቲ። ግን ከኣ መሊስና ኢና ንጭነቕ። ናይ መስተን ናይ ወልፍን ነገር ንዓይ ፈጺሙ መልሲ የብሉን። ማዕርግ ሓወይ ናባኻ ይብገስ ኣለኹ ኢሉኒ። ኣነ ድማ ደስ ኣይበለንን። ሰበይቱ ገዲፍዋ እዩ ዝመጽእ ዘሎ። ወይ ሒዝካያ ምጻእ ወይ ድማ ኣይትምጻእ ኢለዮ። እዋእ፣ እንታይ ክገብር እሞ ክመጽእ? ኮፍ ኢሎም እንዳተጸበዩ ከለዉ ንማዕርግ ገለ ሓይሊ ኣብ እዝኑ መጺኡ ረበሾ። በቃ ተመለስ፣ ተመለስ ዝብል ቃላት እዩ ተደጋጊምዎ። ሄርሞን ኣብ ሕማቕ ወዲቓ ብሕማም ተደኒሳ ኣብ ዓይኑ ተሰኣለቶ። ብድድ ኢሉ ጉያ ወሲኹ ክኸይድ ቢቢ ብኢዱ ከረው ኣቢሉ ሓዞ። ኣብዚ ኢና በጺሕና ነይርና። ዝቕጽል መበል ሓምሻይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ማዕርግ ናብ ሄርሞን ክምለስ ምስ ተበገሰ፣ ቢቢ ብኢዱ ከረው ኣቢሉ ሓዞ። ብሓይሊ ፈንጺጉ ጉያ ወሲኹ ናብ ገዝኡ ዝጎይ ዝነበረ ማዕርግ፣ ሞባይሉ ኣብ ጅብኡ ኮይና ድምጺ ገበረት። ቢቢ እውን በቲ ሃንደበታዊ ፍጻመ ሰንቢዱ ደድሕሪ ማዕርግ እዩ ዝጎይ ነይሩ። እንታይ ከም ዝኾነ ኣይተረድኦን። እቲ ቦታ እውን ስለ ዘይፈልጦ፣ ሓንቲ ዝነበረቶ ኣማራጺ ደድሕሪ ማዕርግ ምጉያይ እያ። ማዕርግ ክልተ ኣንጎሎ ምስ ተጠወየ፣ ሞባይሉ ብድሮ ኣብ ጅብኡ ምስ ኣቐመጣ ፈጺሙ ዘይዘከራ፣ ሽዑ ግን ድምጺ ገይራ ካብ ጉይኡ ደው ኣበለቶ። ነታ ሞባይል ተቐቢሉ ኣብ እዝኑ ኣጸግዓ። ዝደወለትሉ መን ምዃና ጽቡቕ ገይሩ ፈሊጥዋ እዩ። ንምንታይ፣ እንታይ ኮይና ትድውለሉ ዝብሉ ሕቶታት ግን ሓቲቱ እምበር መልሲ ኣይረኸበን። ተቐቢሉ ጥራይ ኣብ እዝኑ ኣጸጊዕዋ። ሞባይል ደዊላ ንማዕርግ ደው ምስ ኣበለቶ፣ ቢቢ ደድሕሪ ማዕርግ ክጎይ ጸኒሑ ንኸርክቦ እውን ዕድል ረኺቡ። ማዕርግ ሓንቲ ግዜ ሃለው ኢሉ ንድሕሪት ምልስ ኢሉ ናብ ቢቢ ተጠመተ። ደድሕሪኡ ይጎይ ከም ዘሎ ኣስተውዒሉሉ። ኮኾብ ሰዓት 6 ወጋሕታ ብናይ ሱዳን ኣቆጻጽራ ሰዓት፣ ከምኡ እውን ሰዓት 4 ብናይ ኤውሮጳ ኣቆጻጽራ እያ ናብ ማዕርግ ደዊላ። ምሉእ ለይቲ ከይደቀሰት ፊልም ክትርኢ ሓዲራ። ሽዑ እውን ድቃስ ስለ ዝኣበያ ናብ ማዕርግ ደዊላ። ሄርሞን ዶ ምስኡ ትህሉ ዝብል ሓሳብ ፈጺሙ ኣብ ርእሳ ኣይተቐልቀለን። ዝተሓዝ ልቢ ናይ ማዕርግ ሒዛታ እያ። ንሄርሞን ብዙሕ ከበር ኣይትገብረላን ነይራ። ሄሎ ኮኾብ፣ እንታይ ኮንኪ ደዊልክለይ? ኣብ ዘረብኡ ምርባሽ እምበር ርግኣት ኣይነበሮን። ለይቲ ምድዋላ ሰትያ እያ ትኸውን ዝብል ግምት ግን ነይርዎ። ናይዚ ሓሳብ እዚ ሳዕቤን ድማ ዘፍርሑን ዘርዕዱን ዝመስሉ ተረርቲ ቃላት ገይሩ እንታይ ከም ዝኾነት ሓቲትዋ። ኮኾብ ስንብድ ኢላ። ኣታ ማዕርገይ፣ እንታይ ደኣ ደረቕ ቃላትካ ጌርካ ተዛሪብካኒ? ኣነ? ኣነ ደረቕ ገይረ ተዛሪበኪ? ኦ፣ ሶሪ። ኣጋጣሚ ወጺአ ስለ ዘለኹ እየ ዝኸውን። ኣይትሓዝለይ። ፈቃር ልቡ ተራር ክኸውን ኣይሓገዘቶን። ማዕርገይ፣ ኣይደቀስኩን እኮ ሓዲረ። ሓንቲ ፊልም እንድየ ክርኢ ጸኒሐ። ኡፍ። ከምዛ ፊልም እዚኣ ጌራ ኣብ ህይወተይ ዘብከየትኒ ፊልም ኣየጋጠመትንን። ትፈልጥ፣ ኣነ ብፊልም ብዙሕ ኣይበክን እየ። እዚኣ ግን ፍልይቲ እያ። ኤይ፣ ስለምንታይ ድያ እዚኣ ጥራይ ኣብክያትኪ? ማዕርግ የማን ጸጋም ዘወር እንዳበለ ካብ ቢቢ ክርሕቕ ጸኒሑ፣ ሓንቲ ስካላ ናይ ገዛ ረኺቡ ኣብራኹ ዓጺፉ ኮፍ ኢሉ። ቢቢ ድማ ካብኡ ገለ ሜትሮታት ርሕቕ ኢሉ ኣብ ጥቕኡ ኮፍ በለ። ድምጺ ናይ ማዕርግ ኣይሰምዖን ነይሩ። ማዕርግ ቢቢ መታን ከይሰምዖ ዘትሓቶ ድምጹ ጀሚርካ ኮፍ ኣበሃህልኡ፣ ኩሉ ነገራቱ ናይ ተስፋ ዝቖረጸ ሰብ እዮም ነይሮም። ሓንቲ ኢዱ ንሞባይሉ ደጊፋ ሒዛታ። እታ ሓንቲ ኢዱ ድማ ኣብ ምዕጉርቱ ተጸጊዓ ገጹ ኣሲሩ ቃላት ናይ ኮኾብ ይሰምዕን የስተማቕርን። ዝተፈራረቐ ሓሳብ ነይርዎ። ኣብ ነብሱ ክልተ ምምሕዳር ኮይኑ፣ ክልቲኦም ምምሕዳራት ኣካላቱ ተባኢሶም። ሕልንኡ ንሄርሞን ንመን ክትህባ ይብሎ። ስምዒቱ ድማ ኣብ ትደልዮ ህይወት ንበር፣ ምስ ተፍቅራ ሰብ ክትነብር ኣለካ ይብል። ምምዝዛን ከይጀመረ ኮኾብ ዕላላ ቀጸለት። ብኽፍኣት ድያ ሓሲባቶ ዋላስ ብገርሃ? እቲ ኣብ ውሽጡ ዘሳቕዮ ዝነበረ ሓሳብ እያ ብፊልማ ምኽንያት ትነግሮ ነይራ። ማዕርገይ፣ ፊልም ክነግረካ ዶ? ኖ፣ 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 ደሓን ትትረፈኒ። ሕጂ ኸኣ ለይቲ እዩ ዘሎ ኮኾብ። ኮኾብካ ኢልካኒ። ደሓን። ንእዝነይ ግን ብኮኾበይ ስለ ዝቓነኹ በቲ ደስ ድብለኒ ገይረ ንቓላትካ ክሰምዖ እየ። ግን ግድን እታ ዛንታ ክነግረካ እየ። ደራሲኣ ፓውሎ ፓትሪያ እዩ ዝበሃል። ኣብ ኣሜሪካ እዩ፣ ከባቢ ሳን ፍራንሲስኮ። ሲያውያን ትበሃል ንእሽተይ ዓዲ ተወሊዱ ዓብዩ። እቲ ዝዓበየሉ ዓዲ ኣዝዩ ገጠር እዩ። ስድርኡ እውን ብናብራ ርኹባት ኣይነበሩን። ብመጠኑ ግን ንናብርኦም ዝኸውን ኣታዊ ኣይሽገሩን ነይሮም። ነዛ ዛንታ ኣብቲ ዝዓበየሉ ገጠራዊ መነባብሮ ዝነበሮ ጭው ዝበለ ዓዲ ኣብ ብርቱዕ ጫካ ከይዱ ከም ዝጸሓፋ እዩ ኣብቲ ዛንታ ዘዘንቱ። ብዛዕባ ክልተ ኣዝዮም ዝፋቐሩ ፍቑራት ዝወረዶም ፈተነ ፍቕሪ እዩ ሓንጢጡ። ክገርመካ፣ ፒተርያ ዝበዝሐ ኣብታ ፊልም ኣስፊርዎ ዘሎ ዛንታ ምስ ህይወቱ ዝተኣሳሰር ስለ ዝኾነ፣ ዝያዳ ብስምዒት ክጽሕፎን ክሰርሖን ግዲ ሓጊዝዎ፣ ኣዝዮም ብሉጻት ቃላትን ማራኺ ኣቀራርባን ተጠቂሙ እዛ ፊልም ህዝቢ ዓለም ከም ዝፈትዋ ገይርዋ። ብእውነት ህዝቢ ዓለም ክፈትዋ ርግጸኛ እየ። ኣብ ዓለም ድማ ኣዝያ ፍትውቲ ፊልም ክትከውን በቒዓ እያ። እቲ ዛንታ ምስ ህይወተይ ዝተኣሳሰር ኮይኑ ስለ ዝረኸብክዎ እየ ነቢዐ። ብተምሳጥ እውን ሰሚዐያ። ኣብ ኮመንት ከም ዝረኣኽወን ብዙሓት ኣዋልድ እየን ምስ ህይወተን ነቲ ዛንታ ዘተኣሳስርኦ ነይረን። ነቲ ደራሲ እሞ ግደፎ፣ ኣድኒቐን ምጽጋበን ስኢነንኦ። እቲ ዛንታ ማራ እዩ ዝስሕበካ። ንሕና ደቂ ኣንስትዮ መዛምድትና ንኽንመርጽ ከቢድ ሽግር ከም ዝወርደና ቀንዲ ርእስቲ ናይቲ ዛንታ ገይሩ እዩ ብፍቑራት ኣማእኪሉ ሰኒድዎ ዘሎ። ሓንሳብ እሞ ኮኾብ፣ ሕጂ ለይቲ እዩ ዘሎ። ኩነታተይ እውን ጽቡቕ የለኹን። ዝኾነ ዛንታ ክሰምዕ ፍቓደኛ ኣይኮንኩን። እመንኒ፣ ምሸት ባዕለይ ክድውለልኪ እየ። ማዕርግ እታ ዛንታ ክሰምዓ ደልዩ እኮ ተነበረ፣ ንስምዒቱ ክፈታተኖ ስለ ዝጀመረ ግን ክሰምዓ ኣይመረጸን። ዕረ ኮይና እውን ጥዒማቶ። ኣቋርጹ ኢልዋ። ቻው እውን ኣይበለን። ቴሌፎኑ ዓጽዩ ሞባይሉ ኣብ ጅቡ ኣእትይዋ። ናብ ቢቢ ከይዱ። ኣብ ጎኒ ቢቢ ኮፍ ኢሉ። ቢቢ ክጽበ ጸኒሑ ማዕርግ ምጽእ ምስ በለ ኩነታቱ ሓተቶ። ማዕርግ፣ ጽቡቕ የለኻን? እወ፣ ጽቡቕ የለኹን። እንታይ ጸገምካ? ቢቢ፣ ማዕርግ ኢልካ ኣይትጸውዓኒ። ኣነ ማዕርግ ኣይኮንኩን። ማዕርግ ሕማቕ ሰብ ድየ? ክውስን ዘይክእል ተወላዋሊ ሰብ ድየ? ኣነ ምሽሙሽ እየ? ንምንታይ? ንምንታይ? ንብዙሕ ሰብ ዝምዕድ ዝነበርኩ ስለምንታይ ኣብ ነብሰይ ምስ ወደቐ ኩሉ ነገር ፋሕ ብለኒ ኣሎ? ደሓን ተረጋጋእ እሞ። ከምኡ እዩ እኮ፣ ናይ ዓለም ነገር ኩሉ ነብስኻ ምስ መጸ ኢኻ መፍትሒ ትስእነሉ። ኣጆኻ፣ ንጸገማትካ ክትሓስበሎምን ክትጽዕረሎምን እንተፈቲንካ ዘይፍታሕ ሽግር የለን። ቢቢ፣ ሕጂ ስቕ ኢልካ ስምዓኒ። ኮኾብ መጀመርታ ዘፍቀርክዋ ጓል እያ። ሄርሞን ድሒራ ብዝገበረቶ መስዋእቲ ኣብ ልበይ ናይ ፍቕሪ ቦታ ሂበያ። ቢቢ፣ ሓወይ ኢኻ፣ እመነኒ። ሄርሞን ካብ ልባ እያ ተፍቅረኒ። ብዘይካይ ካልእ ሰብ ዘሎ ኣይመስላን እዩ። ኣነ ናይ መጀመርታ ዘኽታም እያ እታ ቢቢ። 5 ዓመት ምሳይ ተቐሚጣ። ፍቕርና ሓጥረ እዩ ዘለዋ። ኣረ ነው፣ ክትስሕበኒ ኣይከኣለትን። ኡፍ፣ ውሽጠይ ኣይግዝአቶን ኣታ ቢቢ ሓወይ። ምስ ሄርሞን ምዕላል ማራ እዩ ዘጨንቐኒ። ዕላል እየ ድስእን እብለካ ኣለኹ። ቃለይ ከኽብር ብዙሕ ተጸሚመ። ውላድ ዶ ገለ ዶ እንዳበለት ዓቕሊ ኣጽቢባትለይ። ኣነ ካብ ኩሉ ነገር ክርሕቕ ደሊ ኣለኹ። በጃኻ፣ ካብ ኩሉ ነገር ክርሕቕ ደሊ ኣለኹ። ተረዲእካ ዶ? ምስ ዝኾነት ጓል ክነብር ኣይደልን እየ ዘለኹ። ኖ፣ ኖ፣ ኖ። ማዕርግ ኣይትሃወኽ። ንኹሉ ርግእ ኢልካ ርኣዮ። እዚ ዝበልካዮ ዛንታ ድማ ኣብ ብዙሓት ዘጋጥም እዩ። ቅድሚ ሓዳር ምጅማርካ ውዕዉዕ ፍቕሪ ይጅምር እሞ፣ ድሓር ግን እንዳጎደለ፣ እንዳጎደለ፣ እንዳጎደለ ይኸይድ። እዚ ድማ ናይ ምስሉይ ፍቕሪ እንተነይሩ ጥራይ እዩ። ናይ ብሓቂ ፍቕሪ እንተ ደኣ ነይርካ፣ ፍቕሪ ኣይጎድልን እዩ፣ ንዘለኣለም ኣብ ልቢ እዩ ዝነብር። ንዘይተፍቅሮ ክትርሕቆ ተደሊኻ፣ ከምዚ ትገብሮ ዘለኻ ኢኻ መመኽነይታታት ተምጽእ። ንኣብነት፣ ንውለድ ስለ ዝበለትካ ከም ዓብዪ መመኽነይታ ሓሲብካ ክትርሕቓ የብልካን። ብኻልእ መመኽነይታ ኢኻ ክትርሕቕ ዘለካ እምበር፣ ንሳ ንውለድ ተበለትካ እንታይ እሞ ጸገም ኣለዎ? ኣብ ዝኾነ፣ ኣብ ድሌትካ ክትነብር ምርጫኻ ይኹን። ውሽጥኻ ዝዓግበሉ ብሉጽ ድሌት ክኸውን ግን ክትጽዕር ኣለካ። ወሲነ እየ ቢቢ። በቃ ወሲነ እየ። እንታይ ወሲንካ? ህይወተይ ክፈቅድ እየ። ዝኾነት ጓል ኣይተድልየንን እያ። ንበገስ ጥራይ። ንዓናይ ንበገስ፣ ባዕላ ትፈልጥ። ቢቢ ዕጉብ እኳ ተዘይነበረ፣ ክልቲኦም ናብ ዝተበገስሉ ዕላማ ተጓዓዙ። ማዕርግ ምናልባት ሞባይሉ ተዘይትድውል ነይራ፣ ኣብ ጫሌዳ ሓሳብ ኣይምኣተወን። ደው እውን ኣይምበለን። ኣብ ሕቑፎ ናይ ሄርሞን እውን ምተመልሰ። ኣምላኽ ግን ካልእ ክረኽቦ ዝደለዮ ሕማቕ ወይ እውን ጽቡቕ ነገር ግድን ነይርዎ ስጦታ ኣቢልዎ እዩ። እንደገና ዝፈጠራ መንገዲ እውን ሓደ ኣጋጣሚ ፈጢሩ መሊስዎ ኣሎ። ከይዶም። መኪና ተበጊሳ ጸኒሓቶም። ኣብታ መኪና ምስ ሰቦም ተሰቒሎም መንገዲ ሰሃራ ተተሓሓዝዎ። ፍናን ንግሆ ተሲኡ ነብሱ ተሓጺቡ ንትምህርቲ ክኸይድ ክዳውንቱ ቀያይሩ ካብ መደቀሲኡ ክፍሊ ውጽእ ኢሉ ናብ ሳሎን ምስ ከደ፣ ዊንታ ኣብ መመገቢ ጣውላ ነናቶም ቁርሲ ቀሪባ ኮፍ ኢላ ክትጽበዮ ረኣያ። ውሽጡ ሓጎስ መሊኡ ድሙቕ ፍሽኽታ ንዊንታ ረኣያ። ናብ መመገቢኡ ጣውላ ከይዱ ንዊንታ ምዕጉርታ ስዒሙ ኮፍ በለ። ቦርስኡ ብጎና ኣቐሚጡ ዝሰርሐቶ ምግቢ ተቋደሰ። ዊንታ ሰማያዊት መንዲል ጌራ ርእሳ ሸፊና ብጃማ መሊሳ ልክዕ ሰበይቲ መሲላ ረኣያ። ሕጉስ ኢሉ ንፈለማ ግዜ ንዊንታ ከምኡ ኮይና ርእይዋ። ንግሆ ተሲኣ ዘይትፈልጥ ኣብታ መዓልቲ ግን እንታይ ከም ዝሓሰበት ሕውስውስ በሎ። ኩሉ ነገር ኣይተቐይርዎ። እንታይ እያ ትሰርሕ ዝፈልጦ የብሉን። ንሳ ንግሆ ወጺኣ ምሸት እያ ትምለስ። ዲዛይነር እየ ዝሰርሕ እውን ትብሎ እያ። ዝኾነ ናይ ስራሕ ኣንፈት ክርእየላ ኣይፈልጥን። ኣብታ መዓልቲ ኣቑሪሳ ትሰዶ ነይራ። ንሱ ትምህርቲ ከይዱ ኣብ ዕርፍቲ ጥራይ ዝቖርስ ነይሩ። ወላዲቱ ኣይፈልጣን እዩ። ብህይወት ዘላ ኮይኑ ግን ተሰሚዕዎ። ቀደም ዘዕበየቶ ሰበይቲ ከይመተት ከላ መዋእለ ህጻናት ሓጺባ ኣቑሪሳ ተብጽሖ ነይራ። ድሕሪኡ ድማ ምስ ማዕርግ ዝነበረን ውሑዳትን ጽፉፋትን ግዜ ማዕርግ ከም ዓብዪ ሓውን ከም ኣቦኡን ኮይኑ ተኸናኺንዎ። ድሕሪ ክንደይ ዓመት ድማ ዊንታ ኣደነት ተርእዮ ነይራ። ዊንታ ናይታ ንግሆ ኣብ ርእሲ ፍናን ዝነበረ ኣጠማምታ ካብ ኩሉ ተፈልዩ ኣትኪላ ትጥምቶ። ኣብ መንደቕ ዝነበረ ስእላ ደጋጊማ ትሪኦ። ገለ ምስሊ ምስ ፍናን ክተተኣሳስር ትፍትን። ፍናነይ፣ ሎምስ ለቢመ ምሽ? ኣደ ኮይነ ክኢለ ዶ? ዋእ፣ ኩሉ ግዜ ምስ ከኣልክዮ። ፍናን ፍሽኽ በላ። ንሱ ኖርማሊ ፍሽኽ ኢሉ። ዊንታ ግን ኣብ ፍሽኽትኡ ዘንበረቶ ምስሊ ነብሳ ኣብ በረድ ተኻዕዎ። ደጋጊማ ጠሚታቶ። ሓደ ሰብ እያ ዘኪራ። ናይቲ ዝዘከረቶ ፍሽኽታ እዩ ኣብ ፍናን ተሳኢልዋ። ኣብ ፍናን ነዊሕ ዓመት ምስኣ ተቐሚጡ ዘየስተባህለትሉ ምስሊ ኣስተብሂላ። እንዳጎበዘ ይኸይድ ብምንባሩ ይመስለኒ ንገጹ ብግቡእ ክተንብቦ ጀሚራ። ፍናን ወደይ፣ ሰንበት ቶበረ ክንከይድ ኢና። ኣዝያ ደስ ትብለኒ ጽብቕቲ መዛወሪት ቦታ ኣላ እንዶ ብዙሕ ታሪኽ ከዕልለካ እየ። ሕራይ? ዋእ፣ እንታይ ታሪኽ ደኣ ኮይኑ ዊንታይ? ደሓን፣ ምስ ከድና እየ ዝነግረካ እታ ፍናነይ፣ ተረታዊኽካ። ደሓር ከኣ ዊንታይ ክትብለኒ ኣይደልን እየ። ዕድመ እኮ ካባኻ ዓባይ እየ። ኣዴኻ ይኣክል እየ። ማማ ተበልካንስ እንታይ ይጎድለካ? ኣነ ድማ ሕጉስ ምበልኩ። ርኣየኒ እሞ፣ ማማ ዝብለኒ ውላድ እኮ የብለይን ኣንታ ፍናነይ። ዋእ፣ እዚ ቀሊል፣ ጸገም የለን። ማማዬ። ኡፍ፣ እስከ ድገመኒ። ማማዬ። ድገመኒ። ማማዬ። ዋው፣ ድገመኒ ሓንቲ ግዜ። ማሚ። ፍናነይ፣ ኢድካ ዘርግሓለይ። ክምሕለልካ እየ። ካብ ሎሚ ብሽም ወላዲት ጎይታና የሱስ ክርስቶስ ድንግል ማርያም፣ ብሽም ኩሎም መላእኽቲ፣ ብሽም ልዑል እግዚኣብሔር፣ ካብቲ ዝነበረ ሕማቕ ህይወተይ ተገላጊለ፣ ዝበለጸ ህይወት ክመርሕ ቃል ኣትወልካ። ዝበለጸ ህይወት ክመርሕ ቃል ኣትወልካ። ዝበለጸ ህይወት ክመርሕ ቃል ኣትወልካ። ፍናን ተሓጒሱ ተሲኡ ነጢሩ ኣብ ሕቑፋ ኣትዩ ተሓቑፈ። ሃንደበት ማዕጾ ብርቱዕ ድምጺ ገይሩ። ዊንታ ከይዳ ከፊታቶ። ብደገ ዝጸንሐ ሰብ ሰላም ከይበላ ደፊእዋ ንውሽጢ ብናህሪ ኣትዩ ኣብ ሳሎን ኣእጋሩ ሓሊኹ ኮፍ በለ። ዊንታ ስንባደን ፍርሕን ተሓዋዊስዋ ቀባሕባሕ እንዳበለት ቀስ እንዳበለት ናብ ሳሎን ቀሪባ። ጆሲ፣ ደሓን ዲኻ? ሕቶ ኣቕረበትሉ። ጆሲ ኣይመለሰን። ኣብ ሳሎን ኣእጋሩ ኣመሳቒሉ ኮፍ ኢሉ። ስድነትኪ ሙሉእ ስቶክሆልም ዝመስከረሉ ስለ ዝኾነ፣ ስዲ ኢለ፣ ወይ ከኣ ከምቲ ንስኺ ትብልዮ ሸራሙጥ ሸርሙጣ ክብለኪ ከይትጽበዪ። ናትኪ ርስሓት ብዙሕ እዩ። ብሓንቲ ዝገበርክያ ርስሓት ህይወተይ ሙሉእ ምሽ ፋሕ ኣቢልኪ ኣውዲቕክኒ። ኣነ ግን ከውድቐኪ ጥራይ ዘይኮነስ፣ ወዲቕኪ እውን ከም ትሕስኺ እየ ክገብረኪ። እዚ ፍላሽ ንዓኺ እዩ። ካብ ጅብኡ ፍላሽ ኣውጺኡ ደርቢላ ንደገ ወጸ። ፍናንን ዊንታን ተጠማመቱ። ዊንታ ነታ ፍላሽ ኣየልዓለታን። ኣብ ሳሎን ኮፍ ኢላ ነብሳ ፈጥፈጥ ክብል ጀሚሩ። ፍናን ድማ ኣብ ጎና ኮይኑ ንብዓታ እንዳደረዘ እንታይ ምዃኑ እቲ ጉዳይ ደጋጊሙ ሓተታ። ምስ ሓለውቶም ሓዊስካ 30 ሰባት ዝጸዓነት ኣይሱዙ ዝዓይነታ መኪና መንገዲ ከም ማይ ሰተየቶ። ኣብ ድሕሪት ብቴንዳ ተኸዲኖም ዝነበሩ ስደተኛታት ንሕድሕዶም ጽቡቕ ምትሕልላይ የርእዩ። ካብተን ዝነበረኦም ኣዋልድ ሓንቲ እውን ትኹን መታን ከይትሓሞም ብጥንቃቐ እዮም ሒዞመን። ድሮ ከምልሳ ጀሚረን እየን። ግን ከኣ ሞራለን ሓይለን ኣብ ጽቡቕ ኩነታት እዩ ነይሩ። ማዕርግን ቢብን ድሒሮም ዝመጹ ስለ ዝኾኑ ብድሕሪት ንእሽቶ ቦታ እያ ነይራቶም። ምስቲ ቴንዳ ጸላም ስለ ዝነበረ ነቶም ሰባት ኣየላለይዎምን። ድሓር ግን እንዳወግሐ ብርቱዕ ጸሓይ ክኣትዎም ስለ ዝጀመረ ምስኦም ዘለዉ ሰባት በብሓደ ብዓይኖም ኮለልዎም። ማዕርግ ኣብ ካልእ ሓሳብ ከሎ የዕንቱ ዝረኣዮ ክትርጉማ ግን ኣይተጸገማን። ሓንቲ ሰበይቲ ክልተ ደቃ ሒዛ፣ ሓንቲ ጓል ነብሰ ጾር ብጽሕቲ ወርሒ፣ ሓንቲ ቆልዓ ንእሽተይ ጓል 12 ዓመት፣ ከምኡ እውን ኣብ ዝተፈላለየ ዕድመ ዘለዋ ኣዋልድ። ብፍሉይ ኣቓልቦኡ ዝሰሓበቶ ግን ኣብ 17 ዓመት እያ ትህሉ ኢሉ ዝገመታ ኣብ ፊቱ መንዲል ተኸዲና ኮፍ ኢላ ዝነበረት ጓል እያ። ፍረ ገጻ ሰንቢድዎ። ከምኡ መልክዕ ዳርጋ ርእዩ ኣይፈልጥን እዩ። ኣብ መጀመርታ ኤርትራዊት ኣይመሰለቶን። ድሓር ግን ትግርኛ ክትዛረብ ስለ ዝሰምዓ ኣብታ መኪና ኩሉ ዓይነት ጸገም ከም ዘጋጥም ግምት ነይርዎ። ምኽንያቱ ነቲ ጽባቐ እቲ ዝረኣዩ ኣዛብእ ዝኾኑ ሱዳናውያን ስቕ ክብሉ ኣይክእሉን እዮም ኢሉ። 5 ዓመት ኣብ ሱዳን ተቐሚጡ ሱዳናውያን ጽቡቕ ገይሩ ከም ኣጻብዕቲ ኢዱ እዩ ዝፈልጦም። ከም ግምቱ ኣሕዋቶም ክዕመጻ ስቕ ኢሎም ዝርእዩ ኣጉባዝ ስለ ዘይኮኑ ኤርትራውያን ብርቱዕ ባእስን ብርቱዕ ሽግርን ክመጾም ምዃኑ ኣብ ግምቱ ጽኒሕዎ። ማዕርግ ጥራይ ዘይኮነ ናይ ቢቢ እውን ተመሳሳሊ ግምት እዩ ነይሩ። ጉዕዞ ቀጺሎም። ድሮና ጀሚሩ። ሰዓት እውን ተወንጭፉ። ሄርሞን ብወገና ማዕርግ ደንጊዋ ሰዓት ክትቆጽር ኣርፊዳስ ወዓለት። ሞባይል ናይ ማዕርግ ተዓጽያ። ይመጽእ ዶ ተበለት ፍጹም ኣይመጸን። ይድውል ዶ ተበለት ፍጹም ኣይደወለን። ራድሻ ተኻርያ ሙሉእ ሱዳን ክትኮልል ዓቕላ ጸቢብዋ። ገዛኣ ኣይተመልሰትን ውዒላ። ኣይቆረሰትን። ኣይተመሰሐትን። ኣብ ኮለል ውዒላ ምሸት ገዛ እትው ኢላ ኣብ ምድሪ ቤት ኮፍ ኢላ ሰፊሓ ምብካይ ጥራያ ነይራ ዓቕማ። ትነግሮ ሰብ የብላን። ሄርሞን ኢሉ ዝድውለላ ሰብ እውን የለን። ሓደ ሰብ ማዕርግ ጥራይ ነይርዋ። ንሱ ድማ ንቁሪ ፈሪድዋ እዩ። ኣብ ገዛ ናይ ቅዱስ ገብርኤል ስእሊ ስለ ዝነበረ በብራኻ ተንበርኪኻ ነቲ ከም ዛራ ድፈስስ ዝነበረ ንብዓታ ሰንያ ካብ ልባ ንቅዱስ ገብርኤል ልምን ኣበለቶ። ኣንታ ፍናነይ፣ ገዛና እምበር ጸሊኦ። ዋ፣ እንታይ ማለትኪ ኢኺ? እንታይ ኮንኪ ጸሊእኽዮ? ፍናን ምስ ሃና ኣብ ትምህርቲ ብሓንሳብ ኮፍ ኢሎም ከለዉ ዝጀመርዎ ዕላል ምሸት ሃና ምስ ደወለት ብቴሌፎን እዮም ዝቕጽልዎ ነይሮም። ገዛይ ጸሊኦ ክትብሎም ከላ ሓዳሽ ዘረባ ስለ ዝኾነት እንታይ እቲ ምኽንያት ክፈልጥ ኣይከኣለን። ምናልባት ንሱ ከምኡ ስለ ዝብል ዶ ንሳ ትደግሞ ትህሉ? ናይ መጀመርታ ግምት እዩ። ድሓር ግን ኩሉ እቲ ጸገም ባዕላ ነጊራቶ። ፍናነይ፣ ባባ ትፈልጦ ትኸውን ኢኻ። ሙሉእ መዓልቲ ኣብዚ ፌስቡክ ለለ ክብል እዩ ዝውዕል። ማማ ግን ኣዝያ ስነ ስርዓት ዘለዋ ሰበይቲ እያ። ኣብ መንጎ ማማን ባባን ኣብ መንጎ ክልተ ዓበይቲ ኣሕዋተይን ስኒት ዝበሃል የለን። ዋ፣ እንታይ ኮይኖም? እንታይ እቲ ጸገም? ወይ ኣሕዋት ረኺብኩም ትበኣሱ? ኣንታ ፍናነይ፣ ከምኡ ኣይኮነን። እንታይ ድመሲልካ ፍናነይ? ከም ማማ ንመንግስቲ ኤርትራ ትድግፎ፣ ባባ ድማ ተቃዋማይ እዩ። እቲ ሓደ ሓወይ ንባባ ይድግፎ፣ እቲ ሓደ ሓወይ ከዓ ንማማ ይድግፋ። ረኣዮሞ እቲ ባእሲ። ኣነ ከዓ ምስኪነይቲ በይነይ ተቐርቂረ፣ ሙሉእ ምሸት ክካትዑን ክበኣሱ እዮም ደምስዩ። ሕጂ እሞ ከዓ ባባን ማማን ኣብ ጽቡቕ ኩነታት የለውን። ዋ፣ ንስኺ ኸ ደኣ እሞ ንመን ትድግፊ? ኣነ ደኣ እሞ ብጀካ ንፍናነይ ካልእ ዝድግፎ የብለይን። ኦ፣ ይቐኒለይ። ወባ ደኣ ነብስኺ ውፂኽያ። ሃኒ፣ ሰብ ነናቱ ረኣያ ክህልዎ እኮ ጸገም የብሉን። ንምንታይ ግን ኣብ ፋሚሊ ማዕረ ክንዲ ዝበኣስ ኣድለየ? ግደፈኒ እስከ በጃኻ። ባባን ማማን ትማሊ ተባኢሶም ብኻራ ገይሩ እኮ እዩ ስሒትዋ እንታ ፍናነይ። እዋ፣ ስለምንታይ? ሓንቲ ምሽ ፖስት ዝተገበረት ኣላ፣ ኣብ ስቶክሆልም ትቕመጥ ሓንቲ ጓል ጥራይ ነብሳ ፖስት ገይሮማ። ኣብ መበል ሓምሸይቲ ዘላ ስእሊ ምሽ ከምዚ ብሓባር ኮይኖም ሰትዩ ኣለዉ፣ ምስኦም ባባ ኣሎ። ማማን ኣሕዋተይን ነዚ ምስ ረኣይዎ ንባባ ተባኢሶሞ። ማማ ኸኣ ንባባ ጸሪፋቶ። መን እያ? ኣነ ኣይፈለጥኩን። እንታይ ዓይነት ስእሊ ኢኸ? እቲ ስእሊ ደኣ እሞ እታ ጓል ጥራይ ነብሳ እያ። ምስኣ ድማ በዓል ባባ ገለ ኣለዉ። ባባ ሓሪቑ፣ ኣነ ይገበርክዎ፣ እቶም ደገፍቲ እዮም ሽመይ ከኽፍኡ፣ ሓዳረይ ፋሕ ከብሉ ኢሎም ከምኡ ገይሮምለይ እዩ ድብል። ግን ከኣ ኤዲት ዝተገበረ ይመስል ነቲ ስእሊ። ዋእታ ጓል መን እያ በጃኺ ንገርኒ። ኣነ ይፈልጣን እየ እንታ ፍናነይ፣ ግን ደሓን ስእሊ ክሰደልካ እየ ጽናሕ። ሃና ሞባይል ኣልዒላ ኣብ ፌስቡክ ኣትያ ፈቲሻ፣ እታ ሙሉእ ምሸት ብሰባት ክዝረበላ ዘምሰየ ስእሊ ናብ ፍናን ሰደደታ። ፍናን ተቐቢሉ ነታ ስእሊ ምስ ረኣያ፣ ገለ ነገር ለኺቱ ሒዝዎ። ኣውያት ከውፅእ ተደለየ ሓይሊ ስኢኑ። ሃና ሃለው ክትብል ይሰምዓ ነይሩ። ኣይመለሰላን ግን። ካብ ዓራቱ ተሲኡ ሰንከልከል እንዳበለ ናብ ናይ ዊንታ መደቀሲ ክፍሊ ከይዱ ኳሕኲሑ ዝኸፍቶ ሰብ ኣይረኸበን። ባዕሉ ከፊቱ ኣትዩ። ዘይተጸበየ ፍጻሜ ይጸኒሕዎ። ሕጂ እውን በዚ ዝረኣዮ ፍጻሜ ኣውያት ገይሩ ሰባት ክጽውዕን ረዳኢ ክህልዎን ደልዩ። ኣብራኹ ጠሊመን ወዳ ናብ መሬት ተዓጺፉ ኮፍ በለ። ኣውያት ከውጽእ ኣይክእልን ነይሩ። ነብሱ ብፍርሒ ኣንፈጥፈጠ። የዕንቱ ናብቲ ዝርእዮ ዝነበራ ዘሰንብድ ፍጻሜ ሓንሳብ ምስ ነቐጻ ኣይተመልሳን። ክቡራት ሰማዕቲ፣ ሓምሻይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ሻድሻይ ክፋል ቀዳም ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ንኹላትና እስከ በሉ። ዛንታ ከይድ ኣሎ፣ ርእይቶታትኩም ይቕበሎ ኣለኹ። እቶም ዘይሰማዕናዮ ነቲ ዝሓለፈ ክፋላት ግን ቁሩብ ተሓዋወሰና ስለ ዘሎ፣ ዋላ እውን ነቲ ንሓቶ ዘለና ሕቶ ምስቲ ዛንታ ደይሳነ ይኸውን ስለ ዘሎ፣ ምልስ ኢልና እንተ ደኣ ሰሚዕናዮ ኣብ ግዜ ዝረኸብናሉ ዝበለጸ ኮይኑ ይስማዓኒ። ቀዳም ይረኽበና። ክሳብ ሽዑ ሰላምን ጥዕናን ንኹላትና። ዓይን ፍቅሪ።